ኦኬ፣ ሕጂ ኸዓ ብዛዕባ ዕድል ክዛረብ ደልየ ኣለኹ። ኣባና ዕድል እንታይ ንብል? ኣብ ኤርትራ ዕድሉ ኣጸቢቐሉ፣ ዕድሉ ጽቡቕ፣ ዕድሉ። ኦኬ። ሕጂ ንሕና ኣብ ናትና ካልቸር ስለ ዘይፈተሽናዮ እምበር ብዙሕ ነገራት ኣሎ ክፍለጥን ክጽናዕ ዘለዎ። ሕጂ ኣነ ብዕድል ክዛረብ እየ። ዕድል፣ ኩሉ ሰብ ዕድል ኣለዎ። ዩጁሊ ግንባሩ እዮም ዝብሉ። ኦኬ፣ ሕጂ ግንባርካ የጸብቐልካ፣ ግንባሩ ጽቡቕ ኮይኑ፣ ኣዴታትና ዓባይታትና፣ ኣነ ዝክረና ዓባይ ብግንባር፣ ግንባራ ጽቡቕ፣ ብግንባር እያ ትዛረብ፣ ግንባራ፣ ግንባር፣ ዕድል። ኦኬ፣ ሕጂ ኩሉ ሰብ ዕድል ኣለዎ። ኦኬ፣ ድሕን ጌጋ ጌርካ፣ ሕማቕ ጌርካ፣ ካብ ዕድልካ ይጎድል። ጽቡቕ ፎርቹን ክመጸካ ወይ ጽቡቕ ነገር ክኾነልካ፣ እታ ተጋግኻያ ክትመልኣ ክትክእል ኣለካ ብጽቡቕ ግብሪ። ረአዩ ሕጂ። እቲ ዕድልና፣ ወይሰይ ከም ምሉእ ብኬርማ እዩ። ኦኬ? ሕጂ ምስታ ዕድልና ኣብ ግንባርና ኣላ፣ ሒዝናያ ኢና ንነብር። ኦኬ? ድሕን ንሰብ ጎዲእና፣ ፈሊጥና ኣይፈለጥና፣ ዋላ ፈሊጥና፣ ዋላ ኩሉ ሓሳባትና ድሕን ደይተቋጻጸርና፣ ከመይ ምስ ካልእ ሰብ ኢንትራክት ንገብር፣ ኩሉ እቲ ድሕን ንዕቀት ኣለና፣ ኣነ መን እየ፣ ገለ፣ ኣነ ንሕና ከምዚ፣ ገለ፣ እዚ ኩሉ እዚ ነቲ ናትካ ዕድል እዩ ዘጓድሎ። ኦኬ? ናትካ ዕድል ጥራሕ ዘይኮነ ዘጓድሎ ሲ፣ ላይፍካ፣ መዓልታዊ ናብራኻ ኮምፕሊኬትድ ይገብረልካ። ምኽንያቱ እንዳጎደለ ስለ ዝኸይድ ዘሎ፣ ጽቡቕ ክስታይ፣ ጽቡቕ ቫይብሬሽን ይብልና። እቲ ዕድልና እንዳጎደለ ስለ ድሕን፣ እቲ ብኬርና እንዳጎደለ ድሕን ትኸይድ ኣላ። እቲ ግንባርና። ሕጂ ንዕኡ ክንመልእ እንታይ ክንገብር ኣለና? ንዕኡ ክንመልእ ጽቡቕ ግብሪ ክንገብር ኣለና። ከም ዕዳ እዩ። እቲ ዕዳኻ ክትመልስ ክትክእል ኣለካ፣ ብኬርኻ ዕዳና ክንመልስ ክንክእል ኣለና፣ ብኬርና ክትመልእ ተደኣ ኮይኑ፣ እቲ ዕድልና ክትመልእ ኣለና። That's the third eye። እዚኣ ሳልሰይቲ ዓይኒ ዝብሎ ንሳ እያ። ዕድልካ ግንባርካ ኣብዚ ደሎ። ሳልሳይ ዓይኒ፣ ዓይኒ ክወፅእ ኣይኮነን ድበልክ፣ እዚ እየ። ሕጂ ከም ገለ መፂኒ እቲ ዕድል። ሕጂ ንሕና ዕድልና ብምሉእ ክንሰርሓሉ ድሕን ኮይና፣ ሓደ ዕድልና ክንፈልጥ ኣለና። ዕድል፣ ኩሉ ዕድል ኣለዎ። ኩሉ ሰብ ከላልዮ ክኽእል ኣለዎ። ከመይ ገይሩ ዝጥቀመሉ ክፈልጥ ክኽእል ኣለዎ። ድሕን ኣጉዲልናዮ ኸዓ ከመይ ጌርና ንፈልጥ? እቲ ዕድልና ኸ ኣጉዲልናዮ ዲና ዘለና? ጥርሑ ድዩ ዘሎ ብኬሪና? ዕድልና ክመልእ ክኽእል ኣለዎ። ድሕን መሊኡ ጥራሕ እዩ ጽቡቕ ጌርና ክንሰርሕ ንኽእል። ዋላ ድሕን ሕማቕ ጌርካ ምሽ ነብስኻ ከም ገለ ኸውን። ናይቲ ጥርሑ ትገብሮ ኣለኻ ብኬርኻ። ጥዕናኻ ጓደል፣ 100 ካብ 100 ብኬርኻ ጥርሑ ኸይኑ። ብዕድልካ ስለ ትጻወት ዘሎ። ብዕድልካ ትጻወት ክበሃል ከሎ ከምዚ ጓል ምስ ወዲ ወፂኣ ገለመለ ገለመለ ኣይኮነን። ብዕድልካ ማለት ምሉእ ዕድል ተዋሂብካ ኣሎ። መንበሪኻ፣ ውልድ ክትብል ከለካ ምሳኻ ትወሃብ ኣሎ። መንበሪኻ ስጋብ ግቡእካ ትገብር፣ መምጽኢኻ ትፈልጥ። መምጽኢኻ ገዛ ሰሪሕካ ዋላ ናብራ ጌርካ ተመርዒኻ ወሊድካ ኣይኮነን። መምጽኢኻ ነብስኻ ንኽትፈልጥ እዩ። ኦኬ? ነብስኻ ንኽትፈልጥ። ኩሉ ኣብዚ ድመጽእ፣ ኣብዚ እዩ ስጋ ለቢሱ እዩ ነብሱ ድፈልጥ። ኦኬ? ምሉእ ዕድል ተዋሂብና፣ እታ ኤነርጂና ተዋሂብና ኢና ኣብዚኣ ውልድ ክንብል ከለና ምስ ዕድልና ኢና ንውለድ። ቆልዓ ምስ ዕድሉ እዩ ዝውለድ ምሽ ይበሃል። እሱ እዩ ኣብ ቦትኡ ኣሎ፣ ክስርሓሉ ክኽእል ኣለዎ፣ ክፍለጥ ኣለዎ። ኦኬ? ሕጂ እቲ ዕድልከ መን እዩ ዘጓድለልና? እምነትና፣ ኣተዓባብያና፣ ካልቸርና። ያ፣ እዚ ብዙሕ ክፍለጥ ክክእል ኣለዎ። ንሕና ናትና ጉዳይና ግን፣ ናህና ስራሕ ግን ደቅና ክንምህሮም ክንክእል ኣለና። ኖ፣ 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 ኣደይ ንዓይ ከም ዝገበረትኒ፣ ከማኺ ትኾን፣ ከም ኣዴኺ ትኾኒ። ኣዴኻ ዶ እንተኾይና፣ ዋላ ሓንቲ ኣይኮነትን። ግን ምስቲ ደሎ ከምቲ ኣዴኻ ኣይኮንካን ትነብር ዘለኻ፣ ከምቲ ኣቦኻ ኣይኮንካን ትነብር ዘለኻ። ምስቲ ዘሎ ክትጓዓዝ ክትክእል ኣለካ። ስልጣኔ እኮ፣ ስልጣኔ ዝበሃል ነገር የለን። ስልጣኔ ዝበሃል ነገር የለን። ኮፒ ተደይ ኮይኑ ስልጣኔ ዝበሃል ነገር የለን። ሓድሽ ነገር ክሪኤት ዝተገበረ የለን። ብፍጹም፣ ብፍጹም፣ ብፍጹም ሓድሽ ነገር ክሪኤት ኣይተገበረን። ሓደሽቲ ቆልዑ ትውለዱ ኣለዉ ዶ? ኣይፈልጥን። ምስ ዕድሎም ግን ዝተወለደ ቆልዓ ዕድል ሒዙ ዶ መጽእ? የስ። እቲ ዕድሉ ከም ነጓድለሉ ኣተሓሕዛ። ሕጂ ንሕና፣ ኣነ ውላደይ ድሕን ወሊደ ኣምጽኤዮ ሲ ክፈልጥ ክኽእል ኣለኒ። ኣበይ ናይ ከመይ ገይረ ከዕብዮ? እቲ ዝበሃል ከነተሓሕዞ ምስቲ ናይ ስልጣኔ ከነተሓሕዞ ክንክእል ኣለና። ሕጂ ዕድሉ ሒዙ ዝመጽእ እያ፣ እቲያ ምልእቲ፣ እቲያ ሰርዳይ ትበሃል፣ እታ ምልእቲ፣ ንሳ እያ፣ ካልእ ኣይኮነን። ዳይሉትድ ኮይኑ እምበር ብዙሕ ነገር ከማን ኣብ ባይብል ኣሎ፣ ግን so diluted, very much diluted and twisted። ሕጂ ንሕና ክንፈልጥ ዘለና ግን ብዙሕ ክዛረብ ኣይደልን እየ፣ ግን እቲ ዕድልና ሙሉእ ኢና ንውለድ፣ ክንነብር ከለና ገንዘብ ስጋ ዋላ ገለመለ ዝበሃል እንዳፈሰሰ፣ እንዳፈሰሰ፣ እንዳፈሰሰ ይጎድል። ጥርሑ ምኸውን። ጥርሑ ድሕን ኮይኑ የብልካን ቫይብሬሽን፣ ቨሪ ክስታይ ኢኻ ትኸውን። ብሩህ ኣይትኸውንን ኢኻ። ብሩህ ኣይትኾንን፣ ማለት ቀረባ የለኻን ምስ ነብስኻ። እሱ እቲ ዕድልካ ኢኻ ምስ ናትካ ነብስኻ ዘራኽበካ። እሱ ድሕን መሊኡ ክፈትልካ፣ ከምቲ ምስ ተንፈስካ ብትንፋስ ትኸፍቶ። ማለት ሜዲቴት ክትገብር ክተተንፍስ ድሕን ጀሚርካ፣ you don't have time ብግንባርካ ክትጻወት። So protective ኢኻ። ትበልዖ ከማን ተላሊለ ነይረ። ድሕን ሜዲቴት ትገብር ኮንካ ትዛረቦ፣ ትኽደኖ፣ ትበልዖ፣ ትሕወሶ ምስ ሰብ ትመርጽ ኢኻ። ዋላ ነብስኻ የፍቅደልካን እዩ። ስለዚ እዚ ሙሉእ እዩ እንዳመልአ እዩ ዝኸይድ። መሊኡ ክፈስስ ከሎ ምሽ ንዓኻ ንኣራውንድኻ ከማን ተብርህ። እዚ ናይ ዕድል መስል ከምኡ ኣነ ድርዳእኒ። ባይ፣ ኣሴብ።